ሰላም ሰላም ናይ ወዲ ገጠር ዩቱብ ቻናል ተኸታተልቲ ከመይ ኣለኹም ሰላም ደለኹም ኣነ እግዚኣብሔር ይመስገን ጽቡቕ ኣለኹ ከምታ ኣነ ሰላም ዘለኹዎ ንሳትኩም እውን ሰላም ክትኾንለይ ናይ ኩሉ ግዜ ጸለተይን ትምኒተይን እዩ ኣና ሎማዓንቲ ለርእየኩም ካብ ኣድ ፍሬንድ ላቭ ፎሎወር ንቕይሮ ፌስቡክና ከመይ ጌርና ኢና ንቕይሮ ኣና ሎማዓንቲ ጀሚረ ክሻብ መጨረሻ ረይወት ቪድዮ ክትጠቕመኩም እያቶም ኣድ ፍሬንድ ዘለኩም ላቭ ፎሎወር ከመይ ጌርኩም ከም ትቕይርዎ ማለት እዩ እሺ መጀመሪያ ኣብ ፌስቡክና ናቲ ካብ ብድሕሪው ኣብዘን ሰለስተ ህንፃ እዚአን ናቲ ማለት እዩ ካብ ኣምዚ ውርድ ኢልና ንእሽተይ ኣብዚ ኣብታ ሴቲንግ ሓደ ግዜ ንነክእ ብድሕሪ ኣብዚ ካልኣይ ሴቲንግ ኣብዚያ ማለት እዩ ኣብዛ ምልክት ዝገበረልኩም ኣለኹ ኣብዚያ ንነክእ እሺ ብድሕሪው ውርድ ኢልና ልታሕቲ ኣብዚ ኣብቱ ፎሎወር ኤን ፐብሊክ ኮኔክትድ ኣብዚያ ንፀቅጥ እሺ ካብ ኣብዚ እዚኦም ትሪእዎም ኣለኹም ከምዚ መጀመርያ ኣብዚ ኣብዚያ ንፀቅጥ ዛና መጀመርያ እዚኣ ትኽክል ፐብሊክ እኒያ ሴቭ ንብላ ካብ ኣብዚኣ ካልኣይ ከዓ እዚኣ እውን ፐብሊክ እያ ሴቭ ንብላ ኣብዚኣ እውን ፐብሊክ ንገብራ ያው እዚኣ እውን ፐብሊክ እኒያ ኣኻትም ፍሬንድ እንተኮይና ፐብሊክ ገበርዋ ኩለን ፐብሊክ ገበርወን ችግር ኣለዎ ይኾነ ኣብዛ ታሕተይቲ እውን ረይዋ እዚኣ ኸዚ ፍሬንድ እያ እኒያ ኣብዚኣ ግን ፐብሊክ ዝገበርዋ ማለት እዩ ኣብዚኣ ትነኽእዋ ካብኡ ሴቭ ትብልዋ ካብኡ እዚ ከዓ ራይት ተቕዎ ማለት እዩ እዚ ክትኸፍትዎ እኒአኩም እይዋ ካብኡ ሪኢኹም ኣብዚ ያው ንምለስ ላብ ታይስም ማለት እዩ ላብ መጀመርያ ላብ ፕሮፋይልና ንምለስ ከምዚና ብምቕጻል ማለት እዩ ተመሊስና ላብዚ ላብ ንምርጋፅ ላክል ላብ ፕሮፋይልና ንኸድ ማለት እዩ ላብ ፕሮፋይል ናእቲና ኣብዚ ኣብዛ ሰለስተ ንጥብጣብ ንፀቅጥ ከምዚኣ ጌርና ማለት እዩ ካብኡ ኣብ ሰለስተ ንጥብጣብ ምፅቃጥና ኣብዚ ንዓይኒ ምልክት ንፀቕጦ መጀመርያ ምክንያቱ ተቐይረ ዘይተቐየረ ንክንፈልጥ ማለት እዩ ሕዚ ኣድ እያ ዘላ ሪኢኹማ ኣብዚኣ ኣድ ፍሬንድ እያ ዘላ ኣይተቐየረቲ ማለት እዩ ምልስ ንብል እሞይ ኣብዚኣ ናቲ ኣብዛ ትሩ ኦን ፕሮፌሽናል ሞድል ትብል ማለት እዩ ኣብዚኣ ሓደ ግዜ ንፀቅጥ ካብዚ ኣብዛ ትሩ ኦን ትብል ከምዚኣ ጌርና ሓድሻ ንፀቅጥ ኣይዋ ካብዚ ኔክስት ንብሎ ማለት እዩ ሓደ ግዜ ኣብዚ እውን መሊስና ኔክስት ንብሎ ማለት እዩ ኣይዋ ኣብዚ ድማ ኣብዚ ፐብሊክ ንብሎ ኣብዚ ሓደ ግዜ ኣብዚኣ ንፀቅጥ ማለት እዩ ካብ ብድሕሪ ኣብዚ ኔክስት ንብሎ ካብዚ ኮንፎርም ንብሎ ካብኡ ኣብዚ ብምቕፃል ኣብዚ ድማ ኔክስት ንብሎ ማለት እዩ ኣብዚ ድማ ኔክስት ንብሎ ደጊምና ካብኡ ኣብዚ መጨረሻ ማለት እዩ ኣብዚ ኔክስት ይኾንኩም እትፃወቱ ኣብዚ ኣብዛ ትሕቲ ኣብዛ ራይት እኒሃ እዚኣ ሓደ ግዜ ማለት እዩ እታ ራይት ክነጥፋ እኒአና ካብ ብድሕሪኡ ኣብዚ ኔክስት ለይኮነ መጨረሻ ስኪፕ ንብሎ ማለት እዩ ስኪፕ ለበልናዮ ካብ ጎቱ ፕሮፌሽናል ኢልና እኒሄ በቃ ያው ኣብዚ መጨረሻ ክንፀቕጦ ማለት እዩ ንእሽተይ መቸግር ኣለዎ ይኾነ ያው ተቐይሩ እኒሄ ማለት እዩ ዌልካም ኢሉ እኒሆ ካብኡ ከምዚ ጌርና ንምልስ ንብል እሞይ ኣብቲ ንዓይ ምልክት እዚኣ ሓደ ግዜ ንፀቕጣ ማለት እዩ ተቐይራ ድያ ተቐየረቲ ይኸው ኣብዚኣ እኒኣ ተቐይራ ማለት እዩ ፎሎው ኮይና እኒኣ ካብ ሕዚ
فولو لعلي آتين مالتي حدش يخافيدين يهم أنتي نأخذتم كريكم إليه ناخورات تخاطرتي أتم حدش تقول لهم سبسكرايب لايك لهم أتم نبرة دمو خمسة لمدة كومنت لايك شريت دقيهم أنا بتعمي دس هالي نخد دارو عتشح دك عبيتي دس لو لكم مرينا لورهم تون دمو عبوتا كومنت صحاف لي سسنين أخاتم بروخ معالتي خونا لكم يمنا